ናይ ብሓቂ እቶም ወለዲ ንፉዓት እዮም ናትናቶም ኣካባቢ ዘለዎ በዚ ጋጣሚ ድማ ከመስግኖም ደሊ ብዘይብኦም ከምዚ ዓወታት ኣብ ማይረኸብናን ማለት እዩ እንጂ ዝልዕሊ ዳርጋ 14 ዓመት ኮይንና ብዙሓት ኣለዉ ሕጂ ኣንቢቦም ፅሒፎም ዝኽእሉ ብጣዕሚ ፅቡቅ ዝኸዱ እቲ ዕላማና ግን እቲ ቐንዲ ዕላማና ናትና ቋንቋ ዳ ሓንቲ ግዜ ብሰሙን ውሑድ እዩ ሓቂ ዘረአ ብጣዕሚ ውሑድ እዩ ነቶም ቆልዕሲ ብዙሕ ክስታይ ክትገብሮም ኣይትኽእልና እ እቶም ወለዲ ብገዛ ክሕግዝዎም ኣለዉ እንተዘይ ሓጊዞም ብዙሕ ክስታይ ይብሉን ከምኡ ስለ ዝኾነ ድማ እንታይ ንገብ እንታይ ገይረ ማለት እዩ እቲ ቐንዲ ቆልዑት ክእከቡ ብሓንሳብ ብዛዕባ ዓዶም ክፈልጡ ማለሲ ኩሉ ግዜ ብዙሕ ግዜ ነግሮም እየ ኣብ ኤርትራ ዝዓበየ ጉቡእ እንታይ ይበሃል ዋና ከተማ ናይ ኤርትራ መን እዩ ከተማታት ናይ ኤርትራ እንታይ እንታይ ትፈልጡ ሩባታት እንታይ ትፈልጡ ሕጂ ንሳቶም ንወለዶም ከይዶም ሓቲቶም ኣቢሎም ስታዮም ዝገብሩ ነይሮም ኣብቲ ግዜ መጀመርያ ቅድሚ 14 ዓመት ኢንተርነት ከቢድ ነይሩ እዚ ሞባይል ሄንዲ ድማ ይነበሮም ንመዛሕትኦም ቀንዲ ሕጂ ናብ ወለዶም ከይዶም እዮም ዝሓቱ ነይሮም ሕጂ እቲ ዕላማ እንታይ ኮይኑ ማለት እዩ ቀንዲ እቶም ቆልዑት ንክከብልና ፋሕብትን ከይብሉ ካልኣይ ድማ ንሕና ወለዲ ንባዓልና እውን ኤርትራዊ ኮይንካስ ወላ ጠቃጠቃ ከለካስ ብዙሕ ርከብ የብልካን ሰላም ሰላም ትራይ ትበሃል ሕጂ ግን ብዝበለፀ እንታይ ኮይንና ማለት እዩ ሓደ ዓበ ፋሚሊ ኮይንና ማለት እዩ